ንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። እምበኣር፣ ነዚ ዕለት እዚ፣ ድሕሪ ናይ ነዊሕ ግዜ፣ ማለት፣ 12 ሰፕተምበር ኣብዚ 2022 ብዛዕባ ነቲ ህሉው ኩነታት ኣብ ሰሜን፣ ዕላማ ኣልቦ ኩናት ኣብ ሰሜን ኢትዮጵያ ዝብል ኣቕሪበ ነይረ። እዚ ድማ ድሕሪ ናይ 2 ዓመት ኣብ ክልተ ናይ ኣሕዋት ደማዊ ዝኾነ ኩናት ብዕለት 2 ኖቨምበር 2022 እቲ ኩናት ክልቲኦም ወገናት ብምስምማዕ ጠጠው ስለ ዝበለ፣ ኣፍሪካ ናይ ዝርርብ፣ ናይ ዘተ ዝርርብ ናይ ኣፍሪካውያን፣ African solution፣ African problems፣ African solution ካብ ዝብል፣ መርሖ፣ ተግባር፣ ተበጊሱ ንመጀመርያ ግዜ ኣብ ታሪክ ናይ ሓድነት ኣፍሪካ ወይ ሕብረት ኣፍሪካ ጉዳይ ኣፍሪካ ተመልኪቱ፣ ፍታሕ ክገብር ብምኽኣሉ ንቐጻሊ ንዝህሉ ኣብ ኣፍሪካ ግርጭታት እውን ብኸምዚ መንገዲ መዕለቢ ክገብረሉ ከም ዝኽእል፣ ሓደ ተስፋ ዝህብ፣ ጅማሮ ምዃኑ። እቲ ቀንዲ ግን ናይ ክልቲኦም ወገናት ኣብቲ ዝካየድ ዝነበረ ናይ ሰሜን ኢትዮጵያ ኣብ ክልል ትግራይ ካብኡ ሓሊፉ እውን ንክልል ኣምሓራን ዓፈርን፣ ከይተረፈ ዝተንከፈ፣ ናይ ብዙሕ መንእሰያትን፣ ህልቂትን ከምኡ ድማ ንብረት ዘዕነወን ብዙሓት፣ ኣካል ዘጉደለን ንብረት፣ ዘጥፍአን ብኸምዚ ምዝዛሙ፣ እሞ ኸዓ እቶም፣ ነቲ ኩናት ኣብ ወገን፣ ሰሜን ኢትዮጵያ ናይ ክልል ትግራይ መራሕቲ ናይ ህወሓት፣ ኣገዳሲ ዝኾነ ማለት ካብዚ ንንዮ ምቕጻሉ ንህዝቢ ትግራይ፣ ክሳራ እምበር ዓወት ከም ዘይብሉ ብምርዳእ ጠጠው ኣቢሎም ናብ ስምምዕ ኩናት ጠጠው ኣቢሎም ናብ ስምምዕ፣ ምእታዎም ብጣዕሚ ኣገዳሲ፣ ስጉምቲ እሞ እቲ ሕጂ ዝተኸተመ ዕለት 2 ኣብ ፕሪቶርያ ደቡብ ኣፍሪካ ሎሚ እውን ዕለት ኣብ ኬንያ ናይሮቢ ናይ ክልቲኡ ናይ ወገን ፌደራላዊ መንግስቲ ኢትዮጵያን ናይ ወገን ህወሓት፣ ጀነራላት ተራኺቦም ኣብ ፍጻሜ ናይቲ ውዕል፣ ድሕሪ 5 መዓልቲ ተራኺቦም ብዛዕባ ናይቲ ኣብ ናይ፣ ዲስኣርመንት፣ ዲሞቢላይዝን ናይ ሪኢንተግሬሽን፣ ዝብላ ነጥብታት፣ ትግባረ ንምፍጻም ናይ ግድን ክዘራረቡ ስለ ዘለዎም እቲ ኣብ ከበድቲ ዝኾነ ኣፅዋር ከመይ ጌርካ ንመንግስቲ ፌደራል መንግስቲ ተርክብ ድሓር እውን ተቐጸለ እቲ ፎከስ እቲ ኣፅዋር ነቶም ኣብቲ፣ ናይ TDF ዘለዉ፣ ዕጡቓት፣ እቶም፣ ኣብ ሰራዊት ክሕወሱ ዘለዎም ድዮም ከም ፍሉይ ሓይሊ ድዮም ከም ሚሊሻ ኮይኖም ክቕፅሉ ዝኽእሉ ወይ ድማ ኣብቲ ናይ ሪኢንተግሬሽን ጌርካ ናብ ንቡር ህይወት ዝምለስሉ ኩነታት ንምፍጣር መስርሕ ዝሓትት ስለ ዝኾነ ብዛዕባ እዚ ተመልኪቱ ድማ መስርሕ የካይዱ ስለ ዘለዉ ነቲ ቀጻሊ ናይ ኣተራጉማ ናይቲ ናይ ውዕል ኣብ ፕሪቶርያ ዝተፈረመ ሕጂ እውን ኣብ ኬንያ ዝቕጽል ዘሎ ቀጺሉ እውን፣ ሕጂ እውን ብናይ ኦሉሰንጆ ናይ ናይጀርያ ፕሬዚደንት ነበርን ከምኡ ድማ፣ ናይ ኡሁሩ ኬንያታ ናይ ኬንያ ፕሬዚደንት ነበርን ነቲ ናይ ሰላም ወይ ነቲ ናይ ዝርርብ መርሖ ከም ዘለዎ ሕጂ እውን ኣብ ኬንያ እሞ ንሳቶም ዝሃብዎ ቃል እውን እቲ ተሐጉስ፣ ጽቡቕ ነቲ ዝተፈረመ ውዑል ኣብ ትግባረ ይኸይድ ከም ዘሎ ስለ ዝሓበሩ እዚ ዘሐጉስ እዩ። እሞ ህዝቢ ትግራይ ተዓዊቱ፣ ኣደ ትግራይ ተዓዊታ፣ ኢትዮጵያ ተዓዊታ፣ ኣፍሪካ ተዓዊታ፣ ብጠቕላላ ድማ ቀርኒ ኣፍሪካ ብጠቕላላ ተዓዊተን ክብል ይኽእል። ኣብቲ ዞባና ሕጂ ኩለን እተን ኣብኡ ዝርከባ ሃገራት ነዚ ተረኺቡ ዘሎ ሰላም ብምሕብሓብ ነባሪ ናይቲ ቀጠና ወይ ናይቲ ዞባ ዕብየትን ሰላምን ንኽዓዩ ኣገዳሲ ሓደ መንገዲ ከፊቱ ኣሎ እሞ ዘሐጉስ እዩ። ስለዚ ህዝቢ ትግራይ እንኳዕ ደስ በለካ፣ ህዝቢ ኢትዮጵያ እንኳዕ ደስ በለካ፣ ኣፍሪካ ብጠቕላላ ድማ እንኳዕ ደስ በለኩም እናበልኩ ነዚ ናይ ሰላም ዝተገብረ ኣብ ናይ ፕሪቶርያ ሕጂ እውን ኣብ ሎማዓንቲ ዕለት 7 ኖቨምበር ኣብ ናይሮቢ ኬንያ ዝካየድ ዘሎ ዘለኒ ሓጎስ እናገለፅኩ ካብ ዛራ ሜድያ እዩ። ኣብ መላእ ዓለም ትርከቡ ናይ ዛራ ሜድያ ነዚ ትከታተሉ ኤርትራውያን፣ ትግራዎትን ኢትዮጵያውን ጠቕላላ ማለት እየ። በዚ ዝተገብረ ስምምዕ ሓጎሰይ እናገለፅኩ ኣብዚ ዘለኹምዎ ሰላምን ፍቕርን ስኒትን ይሃብኩም እናበልኩ ሎሚ ኣብዚ ኣጭር ግዜ። ህዝበይ ጅዓቴ፣ ሃገር ጅዓቴ፣ ዘይንደሊ ዓሰር። ሃገር ጅዓቴ፣ ህዝበይ ጅዓቴ፣ ሃገር ጅዓቴ፣ ዘይንደሊ ዓሰር። ህላይ ላሊሎ ኤሩ፣ ህላይ ላሊሎ ኤሩ። ፍቕርኻ ሓያል ኤረና መጽለል ገዛና፣ ኣደቲ ጅግና ቅሪባ ሓላው ዓይና። ተሓመይ እሞ ሃገረይ ተሓመይለይ፣ ስምኪ ይለዓል ዝናኺ ኣንበልብልለይ። ካልኣይታ ነደይ ማማየ፣ ይቕረብ ይርሓቕ ወትሩ ብልበየ። ካልኣይታ ነደይ ማማየ፣ ሕቑፎ ሰላም ልዋም ኤረየ። ካልኣይታ ነደይ ማማየ፣ ዓንብብለይ ሪመይ ርስተየ። ካልኣይታ ነደይ ማማየ፣ ድመቕለይ ከምታ ጸሓይ።